ተዓዘብቲ፣ ናብቲ ዝቕጽል ናይ ካልኣይ ክፋል ምስ ስነ-ጥበባዊት ሄለን ተስፋይ ንገብሮ ዘለና ቃለ መሕተት ኢና ክንቅጽል። ሄሉ፣ እንቋዕ ደሓን ተመለስክና። እንቋዕ ደሓን ጸናሕካ። ሕራይ፣ ናብ ገለ ሕቶታት ቅድሚ ምእታውና፣ ኣብ ሞያኺ እንታይ ዓይነት ትምህርቲ ወሲድኪ ትፈልጢ ክሕግዙኺ ዝኽእሉ? ኣብ ሞያይ ኣቐዲመ ገሊጸልካ ነይረ። ምስ መምህር ኤፍሬም ካሕሳይ ወዲ ኳዳ። እሱ እዩ ኮርስ ኣውሲድኒ። ኣክቲን እየ ተማሂረ። ብድሕሪኡ ኣይቀጸልኩን፣ ሓቂ ትሓይሽ። ኣብ ኣክቲንግ ግን ብዙሕ ትምህርቲ ቀሲመ ይብል ኣነ ማለት እዩ። ስፔሻል ኣብቲ ናይ መድረኽ ነገራት ማለት እዩ። ብመድረኽ እዩ ኣመሪቕና መምህር ኤፍሬም። ብሓፂሩስ ኣነ ከም ሄለንሲ ብየን ኣቱ ብየን ወፅእ ከማን ኣይፈልጥን እየ። እዚ ካብቲ ቀዳማይ ማለት እዩ። ኣበይ ጠጠው ትብል፣ ከመይ ኢኻ ትዛረብ ገለ፣ ወላ ኣቃውማኻ ብዙሕ ነገር እዩ ምሂርና ኤፍሬም፣ ብፍላይ ኣብቲ ናይ መድረኽ ማለት እዩ። ደሓን እዚ ናይ ቪድዮ ግደፎ። ናይ ብሓቂ ካብ ኮልና ብእግረ መንገድና ብጣዕሚ ክምስገን ዘለዎ ስነ ጥበባዊ እዩ ኤፍሬም ካሕሳይ ወዲ ኳዳ። ንብዙሓት ስነ ጥበባውያን ሕጂ ንሪኦም ዘለና ብኡ ተመልሚሎም ዝመፁ ኣለውና። እዎ። ጽቡቕ እዩ። ኣብ ስራሓትኪ ብብዝሒ ክሪኦም ከለኹ ዝበዝሑ ኮሜዲ እዮም። እዎ። ካብ ምንታይ? ኮሜዲ ይፈቱ እየ። ማለትሲ ሄለን ተኽለ እውን ይብሉኒ እንድዮም ሓሓንሳብ። ዋርሳ ኣይብሉኽን? ነ፣ ዋርሳ ኣይበሉንን። ኮሜዲ ጥዑም እዩ፣ ሄኖክ ሓወይ። ደሓር ከኣ ኣብቲ ኣነ ድመጻኹሉ ግዜ ከኣ ነጊረካ ከኣ እዚ ናይ ሲኔማ ፊልምታት ገለስ ኣይጸናሓንን ከኣ ከም ሄለን። ሕጂ ብዙሕ ኮሜዲታት ጸኒሕኒ፣ ግን ዋላ ንኽትሰርሖስ ኮሜዲ ጥዑም። ናይ ብሓቂ። ብሞያይ እንዲኺ መጺኺ? እወ። ኮሜዲ ክጥዕም መዓት እዩ። እወ። ድሕሪ ኮሜዲ ዘሎ እዩ ጸገም። ንስኻ ንኸተስሕቕ ኢልካ ገልጠምጠም ክትብል ከለኻ፣ እንታይ እቲ ገልጠምጠም ዝሓልፍ ኣይርድኦን እዩ። ጥራይ ኢልካ ምስሓቕ ጥራይ። እዚኣስ ሓቅኻ። ሕራይ ሄሉ፣ ካብ ስራሓትኪ፣ ካብዞም ስራሓት ክሳብ ሕጂ ሰሪሕክዮም ዘለኽስ፣ እታ ትፈትውያ ስራሕ ኣየንተን እያ? ስለምንታይ ከ ትፈትውያ? ድፈትዋ ስራሕ ደኣ እንዳ ዝማም እያ። እንዳ ዝማም። ማክዳ ትበሃል ካራክተር ብጣዕሚ እየ ድፈትዋ። ኩሉ እያ ብሓፂሩ። ኣብ ዝተፈላለየ ሰንበት ዝተፈላለየ ገፀ ባህሪ ሒዛ ትመፅእ ካራክተር እያ። ትመስሎ ድያ ንህዝቢ ንግደፎ። ግን እታ ጠባይ ግን፣ እታ ጠባይስ ብዙሕ ነገራት ሒዛ ስለ ትመፅእ ይፈትዋ። ብዝያዳ ዋላ ቅድሚኡ ስራሓት ይሃለወኒ፣ እሳ ግን ምስ ህዝቢ ዘላለየትኒ እያ። ምስ ዓብዪ ይኹን ምስ ንእሽተይ፣ ምስ ኩሉ ዋላ ኤርትራ ሙሉእ እወ፣ እወ። ዘላለየትንስ ሸፈና እውን ዓብዩ፣ ብኤሪ ቲቪ ብምዃና ሲትኮም እዩ፣ ተፈታዊ እዩ፣ ገለ ብዙሕ ነገራት ኣለዎ። እወ። ኤክስፖ ዝኸድናሉ ዶ ይርስዖ ሲ? ክዕለካስ ንኦዚ ወደይ ሒዘዮ ከይደ ኤክስፖ ክዛወሮ። ሕጂ ሬዱ ረኺብናዮ ተተ ማለት እዩ። እዋ፣ እንደ እዚ ኩሉ ሰሜናዊ ቀይሕ ባሕሪ፣ ደቡባዊ ቀይሕ፣ እዞም ያታ ክርእዩ ድመፁ እየ ኢለካ። መፂኦም ምሳና ክሰኣሉ ከለዉ፣ ኣብ ርእሲኡ ከምቲ 10 ግዜ ንበኣስ ምስ ሬዱ፣ ኣብቲ ብጣዕሚ እየ ድፈትዎ ንሬድዋን ንእግረ መንገደይ። ከምቲ 10 ግዜ ምስኡ ንበኣስ፣ ከምኡ እዩ ድመስሎ ሰብ። ሕጂ ብሓንሳብ ምህላውና ነቲ ሰብሲ፣ እንድዒ፣ ብጣዕሚ እዩ ኣገራሚ ነይሩ ነቲ ሰብ። ኣብ ርእሲኡ ቆልዓ ሒዝና ምንባርና ወድና መሲልዎም። ንኦዝስ ወድና መሲልዎም። ንምንታይ ተኾይኖም ኣብ ቴሌቪዥን የባእሱኹም? ሰብኣይን ሰበይትን እንከለኹም፣ ሬዱ ኸዓ፣ እወ፣ ወደይ እዩ እንዲ ድብሎም። ሰብኣይን ሰበይትን እንከለኹም ተኾይኖም ኣባእሱኹም። ኣብ ኩሉ ነገራትኩም ከዓ ትመሳሰሉ ኢኹም። ኣብ ልቢ። ኣሰራርሓና። ኣብ ጭሕሚ የብልክንን። ዋ! ተጥፈእካ እንዴ? ሕራይ፣ ኦዚ ምስ በልክሲ ናይ ውልቃዊ ህይወትኪ እየ ክመፀኪ። ሕጂ እዚ ሕቶ እዚ ኣነ ክሓተኪ እየ። ፍቓደኛ ተኾይንኪ ክትምልስለይ ኢኺ፣ ተዘይኮንኪ ከዓኒ ክንነጥራ ንኽእል ኢና። ምስ ኣፍቃሪኺ ናይ ሕጂ በዓል ቤትኪ ዘሎ፣ ብዙሕ ሓርጎጽጎጽ እዩ ሓሊፍኩም። ከመይ ነይሩ እቲ ሓርጎጽጎጽ? ዳሕራይኪ ናበይ ቀጺሉ? መጨረሽኡ ኣብዚ ሰዓት እዚስ ከመይ ኣለኹም? ምስ በዓል ቤተይ ብዙሕ ሽግር ሓሊፉ። ብዙሕ ከዓ ሓውኻ መሲሉ ዝጎድኣካ ሰብ ከዓ ኣሎ ማለት እዩ። ሕጂ ብዙሕ ወረ ሰባት ኣቱ ነይሩ መንጎና ማለት እዩ። ንዓይ ከምኡ መፅኦም ዝነግሩኒ፣ ንዕኡ ከምኡ መፅኦም ዝነግርዎ። ድሓር ከዓ ኣርቲስት ካብ ኮና ክልቴናስ ንወፅእ ኢና፣ ንራኸብ ኢና ብዙሕ ቦታታት ገለ ማለት እዩ። እግዚኣብሔር ኣምላኽ ግን እንታይ ይሰኣኖ? ኣብዚ ሕጂ ሰዓት ሲ ኣብ ሓንቲ ገዛ ኣብ ሓንቲ ማኣዲ ኣለና። ንኣምላኽ ብጣዕሚ እየ ደመስግሮ። እወ፣ ናይ ብሓቂ ኣብ ሰባት ዘውርይዎ ማዕረ ክንደይ ኣብ ሂወትካ ይፀልወካ። ብጣዕሚ እወ። ፈተና ኣይፈቱን ምዃን ኣይፈቱን፣ ንሱ እንታይ ገበረ? እወ፣ ሓቂኻ። እምበር ኣነ ዶ ደኣ ምስ ተጠለምኩ ሰብ እየ እንዶ ዘዋሪ ኢሎም እዮም ድዕልዎ። ትርዳእ ስፖርት 68 ኣዋልድ ኣዚርካ ዘዋሪ ትበሃል ሰብ ብነብሱ እዩ ደውር። ሓቂኻ ኢኻ ያሕሲን። 68 ኣዋልድ ሲ ውሕዳት እየ ማለት ሲ። ኣዋልድና ቀይሕ ባሕሪ ድሕር ኮይነን ሰብ ክባል እዩ ነበር። ናይ ትንክፍ እኮ። ኣይ ሄኖክ። ሕራይ፣ በዓል ቤትኪ ካብ ተላዕለ፣ ድምፃዊ ኢሳያስ ሳልሕ ራሻ ኣዝዩ ፍትውን ንፉዕ ድምፃዊ እውን እዩ። ቀዳመይቲ ሌላኹም እስኪ ከመይ ነይሩ? ምስ ኢሱ መርዓ ኢና ተላሊና። ምስ ሳይሞን ድምፃዊ ነይረ፣ ሳይሞን ደራፋይ ተላሊና። ኢሳያስ ኣይከም ደጉኡን ብደጉኡ ክሪኦ ከለኹ ኣነ በጣም ገለ ኮይኑ እዩ ዝስማዓኒ ነይሩ። ከምኡ ይኮነን ግን ኢሳያስ ከምዚ ገርሂ እዩ፣ ፈቃሪ እዩ። ብሓፂሩስ ከምዚ ኣየጋየሽን እዩ ብሓፂሩ። ኣብኣ ኢና ተላሊና። ድሕሪኡ ከዓ ፅቡቕ ናይ ሌላ ጉዕዞ ማለት ሻሂ እንዳሰተና ገለመለ ብከምዚ እንዳኸድና ተታሒዘ ስልኪ። እወ። ሕብንቲ እየ ግን ክፍቀር ዝግብኦ ሰብ እየ ኣፍቂረ። ንዓይ ከምዚ ዕድለኛ እየ ንዑ ምርካበይ። እሱ እንታይ እዩ ንዓይ እንድዒ ማለት ሲ እንታይ ይብለኒ ኢሉ እዩ። በቃ ሞስቕ ኢለ በል ክዛረብ። ኣብ ሂወተይ ካብ ደሐጉሰኒ ነገር ኢሳያስ ሰብኣየይ ምዃኑ ብጣዕሚ እየ ሕጉስቲ። ኦኬ፣ ሕራይ ካብ ብምልአን ደርፍታቱ እታ ትፈትውያ? ኩለን ንፈትወኒ እንዴ ናይ ስጋ ኩለን ንፈትወኒ። ክምሕል ትብል ደርፉ ግን ብጣዕሚ እየ ዝፈትዋ። ክምሕል እየ ትብል። ሕጂ ሓንቲ ሽልማት ኣላትኪ። ኦኬ። ሽልማት ካርድ ሞባይል። በዚ ሎሚ ፅቡቅ። ሕራይ፣ ሓንቲ ሽልማት ትህልወኪ እያ። ሓንቲ ትእዛዝ ክእዘኪ እየ፣ ንዓ ምስ ትገብርያ ሽልማት ክህልወኪ፣ ካርድ ሞባይል ሽልማትኪ። እታ ትእዛዝ ካብዛ ትፈትውያ ደርፊ ናይ ድምፃዊ ኢሳያስ ሳልሕ ራሻ ክልተ ማይ ቤት ከተስምዐኒ ኢኺ። ብዛዕባ ኦርጋን ኣይትጨነቂ፣ በዚ ክሕዘልኪ። ሓሊፍካ እንዲኻ ፀኒሕካኒ። ግን ኣነ እዛ ካርድ ሞባይል እንድያ ትረኣየኒ ደላ ክደርፍ እየ። ኣጆኺ። በቃ ትኢልካ ድዩ? ክምሕለልክ ዶቲ ክምሕል ቅጭነይ፣ ብዘይካኺ ካልእ ከይጥምታ ዓይነይ፣ ንዓኺ እምበር ካልእ ከም ዘይደሊ ክምሕል ክምሕል ብፍቕሪ። ሓንቲ ማይ ቤት እዚኣ። ኣቲ ናተይ መኽሰብ ኣይደልን ካልእ ሰብ፣ ካባኺ ክፍለ ኣይደልዮን ኣይደልን። ኩሉ እንዲኺ ንዓይ ፈቃርን ሓላል፣ ንረብሓ ክብልሲ ፍቕሪ ኣይቀትልን። ወዲኣ። ሓንሳብ ቀፅል። ዋ ተሳሒገ ይውፅእ ካበይ ከም እትኻለ። ናይ ብሓቂ ዝነኣድ እንታይ ሽሙ እዩ ስራሕ እዩ። ምናልባት እውን እቲ ቴክኒክ ናይ ድምፂ ካባኺ ክኸውን ይኽእል እዩ ምስጢር። ዋይ። ክንዕድ እዩ። ሕራይ፣ ድሕሪ ስራሕ ናይ ብሓቂ ካርድ ሞባይልኪ ክትህልወኪ እያ። ሕራይ። ንበዓል ቤትኪ ኢሳያስ ሳልሕ ራሻ ንእሽተይ ደዘራርብክዎ ኣሎ። ከመይ ይመስል እቲ ኣብ ስራሕ ድሕግዘኪ ገለ ብሓፈሽኡ እዚ ክንርኢ ኢና። ናብ ስቱድዮ ክንምለስ፣ ናብ ቲቪ ንከታተል። ሕራይ፣ ስነ ጥበባዊ ኢሳያስ ሳልሕ ራሻ፣ ንሄለን ኣብ ትሰርሖም ስራሓት ክትሪኣ ከለኻ ከም በዓል ቤታ ኣምፅያቶ ዶ ኢልካ ትሓስብ? ናይ ስጋ ከይሓዘካ ግን። ፀገም የለን። ብደይ ናይ ስጋ ማለት እኒ መጀመርያ ንዋካ ኢንተርቴይንመንት፣ ንሄሉ ቃለ መሕትት ገይሮም ኣብ ውሽጥን ኣብ ደገን ስራሓታን ንሳን መን ምዃና ንኸፍልጥዋ ጽዒሮም ኣብዚ ደረጃ እዚ ዘብጽሑ ንዋካ ብጣዕሚ ከመስግኖም እፈቱ። ንዓኻ እውን ሄኖክ ሓወይ፣ እንቋዕ ደሓን መጻኻ ንገዛና። ብሓፈሽኡ ናይ ሄለን ክዛረብ ተኾይነ፣ ብዙሕ ስራሓት እያ ሰሪሓ። ከምቲ ኣነ ዝረኣኽዎ ኩሉ ሰብ ድሕን ርእይዎ ኮይኑ ብዙሕ እያ ሰሪሓ። መዓት ኮሜድያ ይኹን ፊልም መጺኡ፣ ብዝያዳ ግን ኣብ ውሽጥን ኣብ ደገን ተላልየቱ ተመጺኻ ኣብዛ እንዳ ዝማም ትብል ቅድሚት ስራሓታ ብምሉእ እከታተሎ እየ፣ ንፍዕቲ እያ። ብዝያዳ ማለት ሕጂ ከምዚ በዓልቲ ቤተይ ገለ ዘይኮንኩስኒ ንዝኾነ ነገር ተምጽኦ ኮይኑ ይስምዐኒ። ብኸይ ተልክያ ክትበኪ ትኽእል እያ። ኣብ ሓጎስ ጸንቢላ ክተሕልፈልካ ትኽእል እያ። ኣብ ዝኾነ ይኹን ናይ ማሕበራዊ ህይወት እተው ኢልካ ኣብቲ ፊልም ማለት እዩ፣ ኣብ ድራማታት ኮሜድያ ይኹን ገለ ስኒ ክትዋሳእ ትኽእል ኮይኑ ይስምዐኒ በቲ ዝረኣኽዎ ማለት እዩ። ስለዚ ንፍዕቲ እያ። ካብ ሓዳር ወጻኢ ኣነ ኣብ ስርሓ ብዝያዳ ኣምላኽ ዕድመን ጥዕናን ሂቡ ስኒ ንሃገራ ኮይና ምስ ካልኦት ክትወዳደር እየ ዝደሊ ኣነ። ሕጂ ኢሱ ኣብ ብዙሕ ናይዛ ኢንተርቪው ክንገብረላ ከለና ምስ ብዙሓት ስነ ጥበባውያን ተራኺብና ነርና። ውፍይቲ እያ፣ ንስርሓ ቀዳምነት ትህብ እያ ገለ ብል። ድሕራ ውፍይቲ ኮይናስ ኣብዛ ሓዳርካስ ሓንሳ ሓንሳብ ትጠፍአካ ዶ? ከመይ እስከ ትራኸቡ ዶ? ኣዎ፣ ሕጂ ብስራሕ እንድዩ ምሽ ሓቀ? ኣብ ስራሕ ብጣዕሚ እያ ቢዚ። ትሰርሕ እያ፣ ሓንሳ ሓንሳብ ሰሙን ሙሉእ ዘይንራኸበሉ ኣሎ። ምሸት ትኣቱ፣ ትደክም፣ ትድቅስ፣ ጽባሒታ ኸኣ ንግሆ ትወፍር፣ ትረኒን ትብለኒ። ሓንሳ ሓንሳብ ቅጭ መጸኒ እዩ። በርከስ እቲ ፍቕርስ ኣበይ ደኣ ስራሕ ተልካሰኒ፣ ኣብ ገዛኻ ኢኻ ዝኾነ ፍቕሪ፣ ሰሓቕ፣ ጸወታ፣ ኩሉ ነገር ኣብ ገዛኻ እዩ ዝስራሕ። ቤዚካል ካብ ገዛኻ እዩ። እቲ ስነ ጥበብ ከኣ ልዕሊ ማንም ኣነ ከኣ ስለ ዝፈትዎን ዘፍቅሮን ከኣ ሰበይተይ ካባይ ንላዕሊ ከማን ከምኡ እንድያ፣ ካባይ ንላዕሊ እንድያ፣ ግን ከምኡ ክትወጽእ ስለ ዝደልያ፣ ቢዚ እያ ስራሕ። ዳርጋ ሰሙን ሙሉእ ስኒ ኣብ ስራሕ እያ እንተበልኩስ ምግናን ኣይኮነን ብልቢ። እሞ እቲ ናይ ጉዳይ ምሳሕ ገለ ደኣ ከመይ ከመይ ተሕልፎ ደኣ? መን ይሰርሐልካ? ሓንሳብ ሓንሳብ እዛ ናይ ኣርባዕተ መዓልቲ ሰሪሓትለይ ትኸይድ ገለ። ካብዛ ፍሪጅ ግን ትህክየኒ ሓንሳብ ሓንሳብ ኣውፅኤ ከምዚ ክሰርሕ እምበር ትሰርሐለይ እንድያ። ገለገሊኡ ከዓ ወላ ስራሕ ኣፍቂዳ ገለ ከዓ ምሳይ ትውዕለሉ ግዜ ኣሎ እንድዩ። ብፍላይ ሰንበት ማለት እዩ። ሰንበት ኢና ነስተማቕራ ብሓንሳብ ኮይና ቡናና ገለ ጌርና ናይ ሰሙን ዲስካስ ንገብር፣ ከመይ ከም ዝቐነየት ብዛዕባ ስርሓ ገለ ይከታተላ እየ ሓካይሽ። ግን ልዕሊያ ስለ ዘይፈልጦ ኣመክሮ ስለ ዘይብለይ ኣብቲ ናይ ድራማ ናይ ፊልም ማለት እዩ። ንስለ ምሕታት ዘይኮነ ግን ኣጥቢቓ ሓታ ንሳ ከዓ እቲ ጽቡቕ ነገር ትምልሰለይ። ሰሙናዊ ስኒ ከምዚ ኣኼባ ንገብር ኢና። ባይዘወይ እቲ ማሕበራዊ ህይወት ግን እቲ ዝበለጸ ነገር እንታይ ፍቕሪ፣ ሰብ ፍቕሪ ተመጊቡ እዩ ዝሓድር። ካብኡ ውፅእ ዝበለ ከምዚ ንስኻ ትብለኒ ዘለኻ ኣብ ሞያኣ ጥልቕ ኢልካ ትሓታ ኢኻ። ንሳ ኸ ብዛዕባ ናይ ደርፍታትካ ገለ ኸ ትግደስ ዶ? ተገዲሳስ ትርእዮ ዶ? ከመይ ናታ ርእይቶታት? ብጣዕሚ። ገለ ገለ ስእልታት እውን ርእየልካ ኣለኹ፣ እዚ ትሬን እንዳግበርካያ ገለ መለ ዝወሰድናዮ ስእሊ ኣሎ። ከምኡ ንሳ ኸ ኣብ ትሬኒንግካ ገለ ትከታተለካ ዶ? እወ፣ ኣብቲ ደርፊ ብጣዕሚ ብልጫ ኣለዋ። ኣነ ከማን ዘይፈልጥ ልዕሊኣ ኣብቲ ናይ ስነ ጥበብ ናይ ድራማ ስኒ ናይ ፊልም እቲ ኮሜዳዊ ገለ ዝሰርሖስ እንታይ እዩ ግበር እንታይ ክስታይ ኣነ ከማን ዘይፈልጥ እምበር ኣብ ደርፊ ብጣዕሚ እያ ትከታተለኒ። እቲ ዝሓለፈ ክሊፓተይ ትህይሶ ኣየናይ ጽቡቕ ኣየናይ ክፉእ ኣብ ደርፈይ ኣብ ጎሮረይ እዚኣ ከምዚኣ ዝገበርክያስ ናብ ክስቶ ዶ ከይድካኒ ንምንታይ ናትካ ስታይል ዘይተምጽእ ገለ ዋላ ትቃወመኒ ግዜ እውን ኣሎ። ሓንሳ ሓንሳ እውን ከምዚ ናይ ቅዱስ ቅነ ምሽ ኣሎ ምጉርፋጥ እውን መጽእ እዩ። ንምንታይ በለኒ እዚኣ ከምዚኣ ድገብራ ገለ ብላ ዋ ንምንታይ እሞ ከምዚ ትገብር ከምዚ እንድዩ እሞ ንዓኻስ ከምዚ ኢለ ጸበቐልካ ትብለኒ ምስ ገበርኩዋ ሽዑ ዛሕራይስ ካብ ካልእ ኣይድያ ናይ ሰብ ክሰምዕ ከለኻ ገለ እቲ እንታይ እቲ ኮመንት ማለት እዩ። እወ ናይ ብሓቂ ኣብዚ ዝገበርካዮ ጽቡቕ ገለ ምታት ሰበይቲ እባ ንፍዕቲ እያ ገለ ትብል ማለት ተዲካ ሕጅስ ንፍዕቲ እያ። ኣነ እየ ከማን ብዝያዳ ናታ ስራሕ ኣተኪረ ይፈልጦ እምበር። ሕራይ እሱ ናይ መወዳእታ ሕቶና ክትኸውን እያ። ንሄለን ከም ዝበልኩኻ ኣነ ብዝያዳ ፈልጣ እየ። ደይ ንሱ ከዓ ምስዛ ስራሕ ንሰርሕና ንብዙሓት ስነ ጥበባውያን እንዳኣከብናስ ንሓትት ነርና። ባህሪኣ ገሊኦም ሕውስቲ እያ ይብሉኻ፣ ገሊኦም ኣብ ግዜ ስራሕ ድሕር ገለ ጉዲልካ ተጨብርብረልካ እያ ገለ ይብሉኻ። ገለ ኣብ ገዛኻ ከመይ እያ ባህሪኣ? እዎ ሕጂ ታዲ ኣብ ደገ ምስ ዝተፈላለየ ሰባት እናትራኸብ ምስ በብናቶም ዓይነት ሕብሪ ባህሪ ዘለዎም ሰባት ትራኸብ። እቲ ሓደ ገንጨርጨር ተይላ ክትዝሕሎ ትኽእል ክትብለሉ ትኽእል ገንጨርጨር። ኣብ ገዛ ግን ብናተይ ክዛረብ ማለት እዩ። ፈቃርያ ንዓይ ምሻሎ ከምቲ ዝድለ ንበዓል ቤታ ሓንቲ ሰበይቲ ተኸብሮ ከምኡ እያ ተኸብረኒ። ናይ ድኻም ምልክት እንተ ኮይኑ ካልእ ኣነ ሕማቕ ባህሪ ኣብ ገዛ የብላን። ፈታዊት ሓዳራን ሰብኣያን እያ። ናይ ዘለኣለም ገብረና እየ ደሊ ምስኣ ማለት እዩ። ቴንክ ዩ ሄኖክ ሓወይ። ሕራይ ከመይ ደሐጉሰክ ዶ መሊሱ? ኩሉ ሻዕ እዩ ደሐጉሰኒ። ረድሓን ኣነ ብዙሕ ነገር ንባዕለይ ነይረ ኣብቲ ናይ ስእሊ ቦታ ገለ ድሕግዘኪ ርኢ ኣብቲ ሞያ ገለ። ሕጂ እንታይ ክትብሊ ዘለኺ? እንታይ ካብ ዝብለካ ኣለኹ ሰሚዕካኒ ዲኻ? እሞ ትማል ትማል ግን ካልእ ክትብሊ ነርኪ ምሳይ። ይበል ሕጂ ግን ካልእ ኮይኑ ጸኒሕኒ። ኣቶ ቆልዓ ካብዚ ቅድሚ ሕጂ ክትረኣኺ? ኣይረሓቆን ተደይረሓቆ እንታይ ክገብር? ይሃርመኪ ይፈግአኪ ዓይንኺ የንቁረኪ ክሳድኪ ከማን ክቆርፀኪ መሰል ኣለኒ። ሰሚዐካ። ግጥሚ ድዩ ዜማ? ኣንታ ረቐባ ወይለይ ኣስራሕና ወይ እንታይ ታኪኒ እኮ። ዋ። ኣይትሓርቅኒ ኢኺ። እሞ ደሓን ሓራይ ተጋግየ መን ድሞ ክሓርቕ ድግባእ ኣነ እንትኾንካ ትሓርቕ ንስኻ። እቶም ቀንዲ ምሳኻ ዝሰርሑ ድሓን ከምዚ ኢልክዮም እኮ ኣብዚ ናይ ሕርቃን ምልክት ተርኢ ገለ መለ ዶ ገለ ገለ ብሉ ከለዉ። በቃ ሓደ ዳይሬክተር ክደግማ እየ ሕጂ ንድገማ። ናይ መወዳእታ እያ እዚኣ ልዕሊ እዚ ዋላ ሓንቲ ክብለኪ ይክእልኒ። ሕጂ እንታይ ኢኺ ትብልኒ ዘለኺ? ዝበልኩ ካልእ ሰሚዕካኒ እንዲኻ? ዋ። እወ። ደሓን በሊ ካብዚ ቅድሚ ሕጂ ርሓቂ። እንታይ ኢኻ ክትገብር ተደሪሕካ? እቲ ቆልዓ ተደልየ ኣነ ሃርመኪ ተደልየ ዓይኒ ከንቁረኪ ሃርመኪ ወላ ክሳድኪ ከማን ቁርፅርፅ ኣቢለ ክድርብየኪ መሰል ኣለኒ። ግጥሚ ድዩ ዜማ? ኣይትሓርቅኒ ኢኺ ዘለኺ ባዕ ክደፍና ኣጃ። ኣንታ እሞ ድሕሪ እዚኣ ዋ እንታይ ኮንካ ኢኻ ስኻ ኢኻ ተጋግየኒ ዘለኻ ሕጂ ሃባዎ። ዋ ከይትሃርምና ባቕስ ዋ ኣነ ደ እሳቶም ኣነ እሞ ኣይኮነን ድሕሪኣ እያ ግን ደላ ሕዘለይ። ባዕሎም እኮ ኢኺ ሪስፔክት። ሓራይ ሕዘለይ ሕጂ ሕዘለይ። እሞ ሪስፔክት ጌርክስ ሓግዘኒ ኢኺ ትብሊ ዘለኺ እኮ እምበር እንታይ ደኣ ትሓርቂ? ኣንታ ኢሱ ሓራይ ቀትልኒ ኢኺ ሕጂ ስሚ። ሓንቲ ግዜ ሓራይ። ሓራይ ናይ መወዳእታ እያ እዚኣ። ትሃርመኪ ገለ ዝበልካዮ ተዛረብ። ኣብቲ መወዳእታ ደሓን ክመፀኪ እየ። ደሓን እዚኣ ደሓን ንግደፋ እሞ ንግደፋ። እዚ ሓሪቕኪ ኣይበልክን ዘለኺ። ደሓን ኣብቲ ምፍቓርኩም ኣብታ ናይ ብቐዳም ክስተት ገበርና። ሃነይ ናይ ብቐዳማይ እኮ ብኻልእ ኣይኮነን ሓሪቐ ስለ ዝነበርኩ እዩ ብኻልእ እዩ። ምሽ ድላይካ ጌርካ ምስ መጻኻስ ብኻልእ እዩ ሓሪቐ ስለ ዝነበርኩ። ኣቲ በጃኺ ነቶም ብሕጂ ዝውለዱ ደቅና ርኣይ። ኣንታ ሓወይ ደቅና ደቅና ኣይትበል። ንደቅና ክብል ከኣ ንህይወተይ ከ ብኸምዚ ከሕልፎ? ፕሊዝ በጃኺ ከምኡ ኣይትኾኒ። በጃኺ ዝገበርካ ምስ ገበርካ በጃኺ ትበል። ኣየክብረክን እየ ትርእየኒ። ዋ። እሞ ምሽ ሕራቕ ኢልካኒ ንሳ እንድያ እሳ እኮ እታ ስምዒት እንካ እሞ ኢሴ ደሓን ሓንቲ። ንስኺ ከ ኣብ ስርሑ እንታይ ትሕግዝዮ? ሕጂ ከምዚ ስለ እሱ ዝሕግዘኪ ዝረኣኹ ከተማልስያ ከይደ ክሓትት። እወ ኖ ናይ ብሓቂ እንታይ ተበርክቲ? ምግናን ከይከውን ከምዚ ብዙሕ ሕግዞ እየ ገለ ኣይብለካን እየ። ምኽንያቱ ኣብ ደርፊ ብዙሕ ኣፍልጦ ስለ ዘይብለይ ማለት እዩ። ደሓን ኢኻ ትኣምኖ ሊእኽካስ እንታይ ይበሃል? እወ ከምኡ ትበሃል ስላ። እንታይ ምዃና ኣይትፈልጣን ኢኻ። ወይ ክልተ ሓደ። ሕጂ ትኣምኖ ሊእኽካስ እንታይ ቀሲንካ ሕደር እንታይ ተሪፍ ንበል በቃ። ኣይትበል ድዩ? ኣራይ። ንኢሳያስ ልኢኸስ ኣይጭነቕን እየ ብሓፂሩ ማለት እዩ። ኣብኡ ጥርጥር የብለይን። ግን ሓቂ ትሓይሽ ግጥምታቱ ቅድሚ ምስርሖም ክሪኦ ደሊ ከንብቦ ከስተማቕሮ ዜማ ከምኡ ስፔሻል ክሊፕ ክገብር እንተቐሪቡ ከዓ ይሓቶ ማለት እዩ። ብዛዕባ እቲ ዳይሬክቲንግ ገለ ፈሊጠ ኣይኮንኩን ግን ኣትሊስት ገለ ነገር ክርድኣኒ ስለ ዝኽእል ኢለ ስለ ዝሓስብ ይሓቶ። ከመይ ክትገብርዎ ኢኹም ኣበይ ገለ ኢቭን ዝቐረበ እዩ ከዓ ናብ ስራሕና ከዓ። እወ ሕጂ ከምኡ ኢለ ኣብኡ የብለ ጓል ከዓ ይመርፀሉ ከዓ ንሽዑ መዓልቲ ተኽርዖ ሽዑ መዓልቲ ጥራይ። ሕራይ ቾምቤሎ ዝብል ፍርያት ናይ ግድን። እወ ቾምቤ ወደይ ኦዚ። ኦዚ። ቾምቤ ይፈትዋኒ ቾምቤ ትበለኒ ክብለካ እዩ ምስ ረኸበካ ግደፍ። ደሓን ኣነ ብዋሪ ለሚደ እየ። ሄኖክ ዋሪ። ሄኖክ ዋሪ። ንስኻ ብቾምቤ ለሚድኒ። እዛ ቡን ዳኣ ኣላ ድያ? ኣነስ ዳሃይ ኣጥፊኣ ፀኒሓ እሞ። ቀስ ኢልኪ ግበርና ትብሊ ባዕላ። ኩሉ ባዕላ። ማኪ ሽኮር። ይሄን ሃብዮ ኣነሲ ክጥምተን እዩ ፀኒሑ ካብ ዓንተወይ። ወላ ኣነስ ሕዘ ዝበሉኒ ሕዝ ኣብ ዝኾነ ገዛ ኣትየ መጨረሽኡ ፈንጂ ከይሕዝ። ገለ ከምፀልኩም እየ። እሞ ከምዚ ድሕሪ ናይ ኦዚ ምምፃእ እወ። ሓራስ ኮንክስ ገለስ ድሕሪ ክንደይ ኢኺ ናብ ኣርት ተመሊስኪ? ድሕሪ ናይ ኦዚ? እወ። ብዙሓት ሰባት ሲ ኣብ ቲቪ መደብ ተዓወት ናይ ጉንበት ዝነበረሉ ምስ መፃኹስ፣ ዋ እዛ ሰብ እዚኣ ደኣ ሓራስ ደይኮነትን፣ ትማሊ ሰንበት ደይኮነን ተጠሚቓ ኢሎም ብዙሓት ሰባት። ሰንበት ተጠሚቐስ ሮብዒ ስእሊ ተሳኢለ። እወ፣ ብሓፂሩስ ከምዚ ኢደይ ክህብ ኣይደልን እየ ነይረ። ዋላ ቁሩብ ትክ ክገድፎስ ኣይደልን እየ ነይረ። በቃ እንድዒ ብጣዕሚ እየ ዝፈትዎ ኣርት። ሒዙ ክሕዘካ ኣይክእልን እዩ ዝኾነ ነገር። እቲ ኣብኡ ዘሎ ስምዒታት ይርድኦ እየ። ኣነ ንባዕለይ ሕጂ ሕርስ ኣቢለ ምስ ወፃኹ እንድዒ ከዓ ከመይ ትተሓራርስ ኣይፈልጦን። ሕርስ ኣቢለ ኣይበልኩኻን ሄኖክ። ትጥምቕ ኣቢልኪ። ትጥምቕ ኣቢለ ክወፅእ እኽእል እየ። ሓሪስካ ይውፃእን እዩ፣ ተጠሚቕካ ግን ይውፃእ እዩ። ኣብኡ ከለኹ ንእግረ መንገደይ ቀልጢፈ ናብ ስርሐይ ክምለስ፣ ማሲ ካብቲ ዝነበርኮስ ክስጉም ዝሓገዘትኒ ክብርቲ ወላዲተይ ብርኽተይ ክብርን ምስጋናን ሃባ። ማሲ ንሳ ተደይትህሉስ እዚ ወደይ ከዓ ዓቕሊ ተደይገብር፣ ማማኛኛ ክተምፅእ ኢሉ ስቕ ተደይብል ኣይምሰራሕኩን። እቲ ናይ ሚልዮናት ዝበላዕኻዮስ ሕጂ ቀስ ብቐስ ተውፅኦ ኣለኻ። እኛ ፀባ ማለት እዩ ናይ ኒዶ። ደሓን፣ ብዝኾነ ከም ዝበልክዮ ኣብ መስዋእትታት ናይ ሽሞ ናይ ሞያኻ ኣብ ከባቢኻ ዘሎ ሰብ ድሕር ዘይሓገዝካ ከቢድ እዩ። ብጣዕሚ። ብዝኾነ ከም ዝበልክዮ እግዚኣብሄር ማማ ብርኽቲ ዕድመን ጥዕናን ይሃበለይ። ጥዕናን ይሃበልና። ሕራይ፣ ካብ ናይ ውልቃዊ ሕቶኺ ከይወፃኹ ኣርቲስት ተዘይትኾኒ ነርኪ እንታይ ምኾንኪ? ኣርቲስት። ሄለን ሲ እንታይ ምስ ኮነት ክትሓስቢ? ዶክተር። ሕዛ ከይትወድቕ፣ ሕዛ ፅቡቅ ጌርካ። ናይ ብሓቂ እየ ሄኖክ ሓወይ። ሓዊ ዝሕል ኣሎ ማክዳ፣ ናብኡ ጠምቲ። ናይ ብሓቂ እየ ሄኖክ ሓወይ። ኣርቲስት ተደይከውን ዶክተር ክኸውን እየ ደሊ ነይረ። ነጊረካ እየ ቀደም ትምህርቲ ደሓን ከም ዝነበርኩ ማለት እዩ። ፎርሲ ኣይምስኣንኩዋን እየ ድብል ነይረ። ኣጋጣሚ ከምቲ ዝበልካዮ ናይ ፎሮፎር ጉዳይ ኣጋጢሙ እምበር ከምታ ናትካ ዶክተር። ዶክተር ምኾንኩ። ሕጂ እንታይ እያ ትበሃል በታ ናቶም እንድዒ። ዶክተር ብዶክተሩ ግን መሕረሲት። እንዳ መውለዳን ምሽ ኣለዋ ዶ? እወ፣ ከምኡ ምኾንኩ። ንምንታይ በለኒ? ንምንታይ? ደንጊኻኒ እንዲኻ ባዕለይ ክሓተካ ጉድ እኳ እዩ። ኖ፣ ኖ፣ ፅቡቕ፣ እወ፣ ንምንታይ? ንምንታይ እስከ? ሕርስስ ዘይፈተነ ይፈትኖ ገለ ድበሃል ምስል ኣሎ በዴታትና። ከቢድ እዩ ሕርሲ። ከምዚ እንታይ ኮይኑ እስከ ስማዓኒ፣ ኣነ እንዳ መውለዳ ነይረ ትኾንስ ከምዚ ቀልጢፈ ሕርስ ደብለን ስሕበለን ድየ ከውፀለን ድየ ፈለጥኩን፣ ግን ከምኡ ኮይኑ ስማዓኒ። ድዕታ ቃንዛ ከዓ ፈቲነያ ግዲ ኮይነስ ከምኡ ኮይኑ ስማዓኒ በቃ ኣነስ። እሞ መዓስ ዝፈቲንክያ? ራብዓይ ክፍሊ ከለኺ? ኖ፣ ኖ፣ ኣይኮንኩን። ኖ፣ ኖ፣ ሽዑ ዶክተር ሽዑ ኢኺ ዶክተር ዝሓስብ። ዶክተር እብል ነይረ እንዴ። ኣብዚ ሕጂ እዋን ግን ኣብዚ ምሕራሰይስ ሞያይ ኣለለየ እብለካ ኣለኹ። ዋ፣ ትኾንካ ኢኻ። ከምኡ ግን ኮይኑ ስማዓኒ። ዶክተር ክኸውን ኢለ ሓስብ ነይረ። ግን ናይ ኣፍንጫ ብብዝሒ እንዴ ተዳዕሚስካ። ኣብዚኣ ፅቡቕ። ዓው ኢልካ ኣስሒቕክና። ናተይ ክፋእ ንኹሉ ሰብ የስሕቕ። እና ሓወይ፣ ደንጊኻ። የግዲ እንታይ መሰክ ቦታ ኣፍንጫ ማህረምቲ ዘይፈተነ ፈትን። ዋ፣ ደይትኸውን። ኣዴታት ደይለ ናይ ሕርሲ ኣቦታት ከዓ ኢሎም እዮም። ሓደ እዋን ኮፍ ኢልና ከለናስ ናይ ሰላም ስንጻኺ ሓደስ ማይ ቅዳሕ ኣቢሉስ ቶማስ ኣልኣዛር እዩ ባይዘወይ። ቶማስ ኣልኣዛር ማይ ቅዳሕ ኣቢሉስ ንፈጣጥ ሞሳ ገይሩስ ግን ፈራሕ ብማይ ክንዲ ዝፈርሕ ፈጣጥ። ኣቦታት ክምስሉ እንታይ ይብሉ ምስለካ? ብማይ ዝፃወት ሲ ፊልም ታይታኒክ ዘይረኣያ እዩ። ዋ፣ ንዓስከ ስቕ በል፣ ስቕ በል። ኣቦታትና እሞ ፊልም ታይታኒክ ዘይረኣይዋ ደይፈልጥዋ? ናይ ኣሜሪካ ኣቦታት። እሶም ዳ እንታይ ብሚሎ ንኽምስሉ ዘለና? ሓቆ። እንታይ ደኣ እሞ ኣቦታትካ? ጽናሓኒ። ሰኺታታ እያ። መዝሚዛትካ እኮ እያ። ሓንቲ ሕቶ ኣላትኒ። ዝኾነ እንታሽሙ የብላ፣ ዝኾነ ቅሬታ የብላ። ካብ ሰብ እውን ኣይሰማዕኽዎ። ከም ተራ ሕቶ እየ ሓሲበያ። ኦኬ። ትፈትዮ ምግቢ እንታይ? ስጋ። ማለት ዝኾነ በላዒ ገለስ ኣይሰማዕኹ። ስጋ። ስጋ። ብጣዕሚ እየ ዝፈቱ ስጋ ብሓቂ። እምባ። ካብ ዝገርመካሲ ብንዳ ዝማምሲ ፈንቅል ከድና ናይ ፈንቅል ክንሰርሕ ማለት እዩ። ሕጂ ኣብኡ መዓልታዊ እየ ስጋ ድበልዕ ኣብ እንዳ ዝማም። ሕጂ ኣይግደሱለይን እዮም፣ ደሓን ገለ እዮም ድብሉ። ፈንቅል ምስ ከድና ግን ዋ እንታይ ዓይነት ዓሳ እዩ ደሎ ባፅዕ፣ ንእግረ መንገዲ ኣድቨርታይዝ ዝገብረሎም፣ ጥዑም ዓሳ እዩ ደሎ በቃ ባፅዕ ድደለኻዮ ዓይነት። ኖ ሄኖክ ክስታይ መግበር ኣብቲ ቤት መግቢ ደሓን ዋላ ኣብቲ ባሕርስ ዓሳ ኣሎ፣ ካብኡ እዩ ናብቲ ቤት መግቢ ዝኸይድ ማለት እዩ። እወ ኣብኡ ከይደ ስጋ ምስ ኣዘዝኩ ኩለን መሳርሕተይ ገሪሞ፣ ሄለን ዓሳ ከለኒ በቃ ስጋ እየ ድፈቱ ኣነ፣ ስጋ ብጣዕሚ እየ ድፈቱ፣ ድፈትዎ መግቢ። ፅቡቅ። ኣነ እውን ከማኸ እንዴ። ሕጂ ብሙሉኣትና እዞም ረጎድቲ ኢና ማለት ከምኡ ተተሓዚናስ። ሓባል በልያ ኣይትቕድመኪ እንታይ ኢና ዋይ። ሕራይ እቲ ዓንተወይ እተን ሓርፋፍ ሓርፋፍ ለላዕሊ እየን ጥራይ ኣምፂልክ ነይረ። ብዓቢኡ ንሄለን ከመይ እያ ኣብ ውልቃዊ ባህሪኣ ካብ እቶም መሳርሕትኺ ከይደ ደምፀኽዎ ርእይቶታት ኣለኒ። ሓንሳብ ናብ ስቱድዮ ክንምለስ ኢና፣ ኣብኡ ከለኹ ክጋብዘካ። ናይ ብሓቂ መጀመርያ ዋካ ኢንተርቴይንመንት ንሄለን ምምፃእኩም ሓደ ዘሐጉስ ነገር እዩ። ኣብ ዓይኒ ዘላ ሰብ እያ። ናይ ብሓቂ ዋላ ኣብ ስራሓ ኮነ ክትመፅእ ከላ ዋላ ኣብቲ ድራማ ኣብቲ ስራሕ ክትሪኣ ከለኻ ከምዚ ፅብቕቲ ናይ ሕዛእቲ ኣርሕዶ ከምኡ እያ ምልቕልቕ ኢላ ትመፅእ። ኣብ ድራማስ ኩሉ ግዜ ዓይንኻ ዝመልኣልካ ልብኻ ዝመልኣልካ ቀዳማይ ደስ ዝብለካ ሰብ ኣስናና፣ መልክዓ፣ ፅባቐኣ፣ ገለ መለኣ ስራሓ ከዓ እቲ ዝበለፀ ተቕርብ ዘላ ቆልዓ እያ። ሕጂ ሓንቲ ዕምባባ ትፈሪ ዘላ እያ። ኩልና ከዓ ነተባብዓ ይግበኣና። ሄለን ዳ ኣብ ስርሓ ኣዝያ ንፍዕቲ ማለት ቁሩብ እኳ ተሸግረካ እንደ ግን ማለት ግን ኣይትንገሯ ኣይተቃልሕዋ ኣይትንገሩልና ማለት እየ። ደሓን እያ መቸም ንፍዕቲ ኣይኮነትን ሕማቅ ኣይኮነትን። ዘይንገር እታ ትንገር ከኣ ዋ እንታይ ደኣ ክትሕሱ ከለኻ ጎረቤትካ ርኢኻ ሕሱ እንድዩ። ሪኣ ቢካ ሪአ ምሰካ ሄሉ ደኣ ንፍዕቲ ናይ ብሓቂ ንፍዕቲ እያ። ላግፂ እዩ ዝፀንሐ። ሄለን ኣብ ስራሓ ግድስቲ ማለት ከምዚ ኣብ ስራሓ ጥራሕ ዘይኮነስ ወላ ንዝኾነ ይኹን ነገራት ከምዚ እዚኣ ስራሕ ኣላ እሞ ከምዚኣ ክንገብረትካ ወላ ብሓገዝ ትብል ሰብ እያ። ተመላሊእኻ እዩ ናይ ዓለም ነገር። ስለዚ ንፍዕቲ እያ ከም ዘላቶ ክትቅፅል በዓልቲ ሙሉእ ተስፋ እየ። ንሄለን ኣብ ስራሓ ኣብ ዋሕነ ኢና ተፋሊጥና። ንፍዕቲ እያ። ኣብ ኩሉ ክትኣቱ ትኽእል እያ። ዓቕሚ ኣለዋ። ማለተይሲ ምስቲ ኩሉ ኩነታታ ምስቲ ንእሽተይ ምዃናስ ኣክቲቭ እያ። ሕጂ ንሄለን ኣብ ዝሓዘቶ ስራሕ ከዓ ዕትብቲ እያ። ሄለን ኣብ ስራሕ እንድዒ ከምዚ ንዓይ ከምዚ ኣዝማሪኖ ኮይና እያ ትስምዓኒ። ትቆፅሊ ኣዝማሪኖ ምሻ ኣሎ ኣብ ኬፍ ኣብ ዝኾነ ፀብሒ ተእትዎ ከምዚ መማቕርቲ ከምኡ ኮይና እያ ትስምዓና። ወላ ከምዚ ኣብ ዝኾነ ተተራኺብና ከማኒ ከምዚ ገለስ መቐረት ኣለዎ። ወላ ኣብቲ ናታ እቲ ተምፅኦ ኣክት ገለመለ ብጣዕሚ እያ ንፍዕቲ። ኣነ ኣዝማሪኖ እየ ዝብላ ንሄለን። ምስ ሄለን ተስፋይ ብርክት ዝበለ ስራሕ ሰሪሕና ኣለና። ብቐንዱ እቲ ናይ እንዳ ዝማም ኣሎ። ምሳና ሲ ብሓፈሻ ፅቡቅ ጌርና ክንፋለጥ፣ ፅቡቅ ጌረ ክፈልጣ፣ ንሳ እውን ክትፈልጠኒ ነንሕድና ክንፋለጥ ኣብኡ ሓጊዙ እዩ። እንታይ እቲ ፅቡቅ ናታ፣ ኣብቲ ምልባስ ነቲ ተዋስኦ ናብ ህይወትካ ምቕያር፣ ናትካ ምግባር ገለ እንድዩ እቲ መለክዒ ከምዚ ኣነ ዝመስለኒ ማለት እዩ። ምውሳእ ማለት ሲ ንሱ እዩ በቃ ምልባስ ማለት እዩ። ነቲ ተዋሃበካ ተላቢስካ ክትሰርሖ ከለኻ እዩ። ሕጂ ንሄለን ብፍላይ ኣብቲ ናይ ኮሜድያዊ ጠባይ ኣብኡ ፅቡቅ ኣለዋ፣ ፅቡቅ ኣለዋ። ብፍላይ ኣብ ገፃ ትገብሮ ሓደ ሓደ ግዜ ፍሉያት ኣለዋ እሳ ትጥቀመለን። ኣብቲ ስራሕ እውን ክንሰርሕ ከለና ኣብቲ ናይ እንዳ ዝማም ከይበለተኒ እንድሕር ሓሊፋ ትዝ ስለ ዝብላ ንኩሉ ግዜ እነግራ እየ። ከምዚ እባ ግበርዮ፣ ኣዒንትኺ ከምዚ ግበርዮ ገለ ብላ እየ። ንሳ ኸዓ እቲ ጽባቐኡ ስለ ትፈልጦ ተውህባኣ ስለ ዝኾነ ኣብኡ ጽቡቕ ጌራ ክትላበሶ እየ ዝሪኣ። ስለዚ ኣብኡ ዝያዳ ኸዓ ብፍላይ ኣብ ኮሜዲ ተድምዕ ንፍዕቲ ከምኡ እዩ። እዚ ግን ከምዚ ረኣዩለይ ወይ ተዛረቡለይ ወይ ስምዑለይ ገለ ዘይኮነ ብቐንዱ ኣብቲ እንዳ ዝማም ወይ ከዓ ኣብቶም ካልኦት ዝሰርሐቶም ተዋስኦት ስራሓት ኣብኡ ኢኻ ትሪኦ። ብዙሕ መስክረለይ ዝደልዮስ ገለ ኣይኮነን። ሕጂ ብሓፈሻ ኣነ ከምዚ ጽቡቕ ኢለ እየ ዝገልጾ። እዋ ውልቃዊ ህይወታ ወላ ተነጥራ። እውይ ሄለን እዋ ንጽባሕ ደይ ትብል ሰብ ከ ከምዚ ክብለካ ከጋና ደልየ ደይኮንኩ ኣነ ኣለኒ ምሽ እንድሕር ኣለኒስ ዋይ እዚኣስ ጽባሕ ዶ ንባን ደቀይ ገለ ምሽ ትብል ሄሎ ከምኡ ይኾነት። እዚኣ ኣላታ በቃ ከምዚኣ ተልካያስ ከምዚ ንዘለዋ ጥራሕ ዘይኮነስ ወላ ካብ ዘይብላ እያ ትብል። ወለጋስ ጥዕምቲ ሰብ እያ። ኣብቲ ውልቃዊ ባህሪ ሓደ ተፃዋቲት እያ። ተፃዋቲት እያ። እዚ ዋላ ሓንቲ ዝኾነ ሰብ ዝምስክሮ ገለ መለ እዩ። ከምዚ ኩሉ ግዜ ብፍላይ ዘይርስዖ ናይ እንዳ ዝማም ክንስእል ምስ ከድና ባፅዕ እቲ ኡ ዝነበረ ህይወት ገለ ክዝክሮ ከለኹ ከምዚ በቃ ከምዚ ምሻሎ ፀወታ ዝያዳ ከዓ ስነ ጥበባውያን ተኣኪብካ ክትፃወት ናይ ምድላይ ባህሪ ኣለዋ። ደስ ዋላ ኣብቲ እንዳ ዝማም ሕጂ ሓደ ሓሳብ ንሓስብ ከለና ከምዚ ጌርና ዶ ንዘናጋዕ ወይ እንዳ ክስቶ ዶ ንምፃሕ ወይ ከምዚ ክንገብር ከለና ቀዳመይቲ እያ። ኦኬ ሕራይ ገለ ገለ ግን ትብል። ሕጂ ኖ ኖ ኖ ኖ ውራይ ምፍታው ገለ ኣይኮነን። ውራይ ከዓ ትፈቱ ዶ ትኸውን? ኖ ኖ እሱ ሕጂ ውራይ ምፍታው ኣረኖ ኣይመስለንን። ግን ብሓፈሻ ግን ፀወታ፣ ሰሓቕ፣ እቲ ተኣኪብካ ዘሎ ህይወት ንሱ ምፍታው እዩ። ብቐንዱ እቲ ስነ ጥበባዊ ናህና ከምዚ ኣብቲ ተኣኪቡ ክዕልል ከሎ ክፃወት ከሎ ዝያዳ ይስሕቕ፣ ዝያዳ ፃወት፣ ዝያዳ ዕልል እዩ። ሕጂ ካብተን ዘለዋ ተዋሳእትና ንፉዓት ኩላተን ከዓ ንሳ ከምዚ ክትፃወት እያ ትደሊ። ክትጫረቕ በቃ ክትስዕስዕ ለመለ እያ ትደሊ። ሕጂ ኣብኡ ዝያዳ እያ ዋላ ኣብቲ እንዳ ዝማም ክንሰርሖ ከለና ሕጂ ዝያዳ ኣብኡ እንድየ ኣነ ዝመዝና። ዋላ እቱ ክንብል ከለና እዩ ዝጅምር እቲ ፀወታ፣ እቲ ጆክ ገለ ዝጅምር። ሕጂ እቲ እሳ ተውፅኦም ዘረባታት ኮሜድያዊ ጠባይ ዝሓዙ ባህርያት እሳቶም እዮም ሕጂ ከም ፅቡቕ ገለ መለ እየ ዝገልፆ። ብዝያዳ ከዓ ምሳይ ከዓ ትቀላለድ እያ። ኣኽብሮት ናይ ሰባት ኣለዋ። ምስ ኩሉ ሰብሲ ተመሳሳሊት፣ ከም ጠባይ ትኸዶ፣ ከም ንእሽተይሲ ክስታይ ዘይትኸውን እያ። ምስ ኩሉ በቃ ሰሓቕ፣ ሆይ ሆይታ፣ ኩሉ ኩሉ ኣለዋ። ፈቃር እያ በቃ። ብሓፂሩስ ፈቃር እያ ክትብላ ትኽእል። ኣብ ውልቃዊ ሄለን ጥዕምቲ እያ። ከምዚ ምሻሎ ከምዚ ኣብ ኩሉ እያ ትኣቱ። ኣብ ሓዘን ሓዘን ተኾነ ኣብ ገለ ከምዚ ምሽ ሸሻሊት ባህሪ ኣለዋ። ናብ ዝኾነ ዘቀራርብ ባህሪ ኣለዋ። ቀዳማይ ሓደ ሰብ ብምንታይ ኢኻ ትመዝኖ? ብዲስፕሊን እዩ። ሄለን ኣነ ኣብታ ዝረኣኹላ ምሳይ ዝሰርሐትሉ ሞር ዝኾነ ዲስፕሊን ኣለዋ። ስነ ስርዓት ኣለዋ። ንዓበይቲ ኣሕዋታ ተኽብር እያ። ዝብልዋ ድማ ኣብቶም ስነ ጥበባውያን ትሰምዕ እያ። ስራሓ ከዓኒ ከም ዝሪእዎ ኩሉ ሰብ ባዕሉ እዩ ዝምስክሮ። ተዋሳኣይ ማስተር ከም ዘበለት ስራሕ ብምንታይ ትፈልጦ? ኣዋሳስኡ፣ ኣዘራርባ፣ ኩሉ ኣዘራርባ ከመይ ኢሉ ኮፍ ክብል ከም ዘለዎ፣ ከመይ ኢሉ ክንቀሳቐስ ከም ዘለዎ፣ እቲ ስራሓት እንታይ እዩ ፈሊጣ እያ ትኣትዎ ዘላ። ሕጂ ሄለን ሕጂ ሰጊራቶ ኣላ፣ ናይቲ ጂነር ዝበሃል ሰጊራቶ ኣላ። ኣብ ስራሓታ ከዓ ብሓቂ ዝምስገን እዩ። እንታይ እሞ ክላበዋ እየ? ምዕባይ እያ። ንምዕባይካ ከዓ ኣይትላበዎን ኢኻ። ንእሽተይ ናይ ጭሕሚ ነገር እዩ ምሻሎ። ንገሩለይ ኢኹም እዚኣ። ንእሽተይ ናይ ጭሕሚ ነገር ስለ ዝኾነ እምበር ኣይላበዋን እየ። ዓባይ እንዳ ንሳ ትላበወኒ እምበር ንዓይ። ከም ዘላቶ ግን ትቐጽሎ። ጽቡቕ ኣላ። ጽቡቓት ስራሕ ተቕርብ እያ። ሸዋት ገለ ተዳሉ እያ። ብጣዕሚ ካብተን ዘለዋና ደቂ ኣንስትዮስ ንሳስ ሓንቲ ተባዕ እያ። ንኸምኡታት ክዳለውሲ ድዕስጋ ሕጂ ጓል ኣንስተይቲ ከምዚ ሸው ገለ ቅሪባ ገለ መለ ሰሚዐ ኣይፈልጥን እየ። ብጣዕሚ ንፍዕቲ፣ ብጣዕሚ ስማርት እያ። በዚ ዘላቶስ ትቐጽሎ እያ ነዚ። ኦኬ ሄለን፣ ኣነ ክላበዋ ዝኽእል ኩሉ ግዜ ንሓደ ሰብ ተውድቖ ትዕቢት እያ። ትዕቢት ምናልባት ሰባት ከየደናግርዋ ስራሕ ቀጻሊ ትምህርቲ ፍልጠት ቀጻሊ ናይ ምውህላል ስለ ዝኾነ እዚ ከይዳቶ ዘላ ከም መባእታ ሓሲባ ክትቅጽለሉ። መረን እየን ቅድማ ተዋሳእቲ ንኣሽቱ መረን መሊሸን ማዕቢለን ማስተር ክገበረሉ ስራሕ ከምኡ ገራ ከም ዘላቶ ብስነ ስርዓት ክትቅጽል ትላቦ። ኣነ በቃ በቲ ሒዛቶ ዘላ መንገዲ ክትከይድ። ምኽንያቱ ሓደ ነቲ ስነ ጥበብ ቀጥ ኣቢላ ሒዛቶ ብኡ ክትዓቢ ኣለዋ። ብኡ ዓብያ ከዓኒ ኣብቲ ዝለዓለ ደረጃ ክትበጽሕ፣ ኣብ ስራሓ ከኣ ኩሉ ነገር ከምቲ ዘላቶ ጠባያ ንኩሉ ሰብ ማዕረ እንዳረኣየት፣ ንዓቢ ከም ዓቢ ከም ገጹ፣ ንንእሽተይ ከም ገጹ እንዳኸደት፣ ምስ ሰብ እቲ ፍቕሪ እንድዩ ንዚ ኩሉ ነገር ዘብጽሓካ። ፍቕሪ እንድሕር ኣለዎ፣ ምስ ኩሉ ሰብ ተሰማሚዑ ዝኸይድ ጠባይ እንድሕር ኣለዎ ሰብ ከኣ ዋላ ሓንቲ ኣይከውንን እዩ። ስለዚ በታ ሒዛታ ዘላ መንገዲ ክትዓቢ ክትክእል ኣለዋ። ሄሉ ደኣ ከምዚ ትምዕዳ ኣነ ቁሩብ ክሳይ ክትኮነኒ እያ ማለት ንእሽተይ እንድያ ኣነ እማዕደስ ማለት ክትብሎ ከለኹ ኣብ ስራሕ ደኣ ሰበይቲ ኮይነ ዝሰርሕ እምበር ኣነ እኮ ቆልዓ እየ ገና። ቤንቲ ከማን ኣይመላእኻን ተኾንካታ ሄኖካ ገይረ ድየ ቤንቲ 20 ኣይገበርኩን ታሴራ ከማን ምሽ ከምዚ ዓሻ ነብሰ ይብካ ግን ሰብ እንታይ እስከ መስሉ ንዓ ዓባይ ሰለስተ ዶ ወለድኩ መስሎ ጓል ይሕተት ሕጂ ኣለኹ ግን ደሓን ምሽ ኣሎ ድላበዋ ደኣ ሄሉ ምሽ ከም ዘላቶ ክትቅጽል ኣብ ኣርት ከዓ ስነ ጥበብ ክትዓቢ ካብ ዘላቶስ ዓጸፌታ ክትዓቢ ደስ ዝብለኒ። እግዚኣብሔር ከዓ ዕድመን ጥዕናን ሃባ፣ ነበርቲ ይግበረና፣ ፍቕርን ስኒትን ከዓ ይሃበና። የቐኒለይ። ወላ ኣነ መስግነካ። ኣይትሕፍረና በል። ይኽለና በል። ንገዛና ሕጂ ከይመሰየኒ። ሕራይ ሞንዕ መበውፅልና። ኣብ ጎንኺ ኸኣ ኣለና። ኣጆኺ ሄለን። በቃ ንዓኻ ኸኣ ሰምቲ። ዓጊብኪ ክትኮኒ በዓል ሙሉእ ተስፋ። እወ ዕግብቲ እየ። ደሓን እቶም ዝተቐየሙ ኩሎም ኣብ ቦትኦም እዮም። እወ። ምስ ወፃና ከመይ ጌርና ንረኻኽበሎም? እዚ ህዝብና ከዓ ማራ ድዩ ጆክ ድፈቱ ደሓን ከምኡ ኢልና ንወዳእ እዩ።